ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ሰናይ ክትኮኑ ምንዮተይ እዩ። ሓንቲ ፍልይ ዝበለት ዛንታ ብዙሕ ክትምህረና ትኽእል እየ ሒዘ ቀሪበ ዘለኹ ኣብዚ ሕጂ። ክሳብ መወዳእታ ክትከታተልዎ ነዛ ሓጻር ቪድዮ ድማ ብትሕትና ይሓትት። ሓደ ግዜ እዩ ኣብ ሓደ ዓዲ ሓንቲ ዓባይ ፋብሪካ ነይራ። እዛ ፋብሪካ እዚኣ ጠጠው ክትብል ዘይግባኣ፣ ኩሉ ግዜ ክትቅጽል ዘለዋ ፋብሪካ እያ። ምናልባት ኣብ ፋብሪካ ንሰርሕ ንፈልጦ ኢና። እዚ ፋብሪካ ነዊሕ ሰዓታት ጠጠው ከይበለ፣ ዝኾነ ነገር ከይጎደሎ፣ ሰባት እናተቐያየሩ ከንቀሳቕስዎ ዘለዎ ነገር እዩ። ምኽንያቱ ውጽኢት ወይ ከዓ መኽሰብ ናይ ሓደ ፋብሪካ ጠጠው ከይበለ ንነዊሕ ክሰርሕን ከፍርን እንተኽኢሉ ስለ ዝኾነ። ሓደ ግዜ ብዙሕ ነገራት ተቐሪብላ፣ ምናልባት ንግረ መንገዲ ድማ ብገለ ምኽንያት ሃንደበት ሓንቲ ፋብሪካ ጠጠው እንድሕር ኢላ ብዙሕ ነገር እዩ ዝበላሾ። ምኽንያቱ ክትቅጽል ከም ምዃና ሓሲብካ ኩሉ ነገር ኢኻ ትቕርበላ። ስለዚ ሃንደበት ጠጠው እንድሕር ኢላ እሞ ኸዓ ንንውሕ ዝበለ ጠጠው እንድሕር ኢላ ብዙሕ ክሳራ እዩ ዘጋጥመካ ናይ ፋብሪካ ነገር ማለት እዩ። ስለዚ ነዚ ብግምት ዘእተዉ እቶም መናጀራት ኩሉ ግዜ ኩሉ ዘድሊ ጥንቃቐ ገይሮም እዮም ዝንቀሳቐሱ መናጀራት ናይ ሓንቲ ፋብሪካ። ሓደ ንፉዕ መናጀር ናይ ሓንቲ ፋብሪካ ድማ ከም ኩሉ፣ ኩሉ ግዜ ነዛ ፋብሪካ ብስርዓት ከም ትኸይድ ይገብራ ነይሩ ማለት እዩ። ኩሉ ግዜ ድማ ቴክኒሽያን ድማ ኣለዎ ኣብ ከባቢ፣ ዝኾነ እንድሕር ተበላሽያ ዝዕሪ ማለት እዩ። ሓደ ግዜ ኣጋጣሚ ኮይኑ እታ ፋብሪካ ብዘይፍለጥ ምኽንያት ጠጠው ትብሎም ሃንደበት። ስለዚ እቲ ቴክኒሽያን መጀመርያ ተጓይዩ ክዕርያ ናብዝን ናብትን ኢሉ፣ ኣጋጣሚ ኮይኑ ድማ ልዕሊ ዓቕሙ ኮይና ክዕርያ ኣይከኣለን። ሰዓታት ክኸይድ ምስ ጀመረ እቲ መናጀር ፈሊጡ ነርቨስ ኮይኑ፣ ንሱ ድማ ምኽንያቱ ነፍሲ ወከፍ ተወሳኺ ሰዓት ዝገበረቶ ብመንፅሩ ድማ ክሳራታትን ዕንወትን ናይቲ ፋብሪካ እናበዝሐ ስለ ዝኸይድ ብቕልጡፍ ክትፍታሕ ነይርዋ እታ ፀገም ማለት እዩ። ስለዚ ናይ ፋብሪካ ኣብቲ ናይ ቴክኒሽያን ቦታ እንድሕር ከይድኩም ክትርእይዎ ትኽእሉ ኢኹም። መዓት ዝጠዋወቕ ስዊቻትን መዓት ነገር እዩ ዘለዎ። ስለዚ እቲ ቴክኒሽያን ካልኦት ቴክኒሽያናት ዝነበሩ ኩሉ ክገብርዎ ዝኽእሉ ፈቲኖም ኣይተዓወቱን ማለት እዩ። ኣብ መወዳእታ እቲ ማናጀር ብጣዕሚ ስትረስ ኮይኑ ኣብቲ ከተማ ዝርከቡ ኩሎም ቴክኒሽያናት እናደወለ ክሓትት ጀሚሩ ማለት እዩ። ድሕሪኡ እቲ ዝበለፀ ማናጀር ወይ ከዓ ቴክኒሽያን ኣብታ ከተማ ንዘሎ ፀዊዑ ብቕልጡፍ ክመፁ ከም ዘለዎ ይገብር። እቲ ቴክኒሽያን ድማ ቆፀራታቱ ካንስል ገይሩ፣ ምክንያቱ ሓደ ብጣዕሚ እርጀንት ወይ ከዓ ብቕልጡፍ ክግበር ዝግብኦ ስለ ዝነበረ፣ ኩሉ ክክፈሎ ከም ምዃኑ ስለ ዝተፈለጠ ብቕልጡፍ ክመፅእ ክኢሉ ናብቲ ቦታ። ኩሉ ግዜ ዓቢ ቴክኒሽያን ክኣቱ ከሎ እቶም ቴክኒሽያናት ናይታ ካምፓኒ ክኣትዉ ምስኡ ይደልን እዩ፣ ምክንያቱ ከይቀድሕዎ እቲ ናቱ ምስጢር። በይኑ ኣብቲ ኮንትሮል ሩም ኣትዩ ይርእያ እሞ ኣብ ውሽጢ 5 ደቂቕ ነታ ፀገም ኣለልዩ ጥቡቕ ምስ ኣበላ ራን ትብል እታ ማሽን ማለት እዩ። ክእለት ስለ ዝነበሮ ልክዕ እንታይ ፀገማ ምዃና ተረዲእዎ ድሕሪ ዝተወሰነ ግዜ፣ ሓፂር ግዜ ነታ ትግብኣ ጥቡቕ ጥቡቕ ምስ ኣበለ እታ ማሽን ኣብ ንቡር ስራሓ ተመሊሳ። መናጀር ብጣዕሚ ተሓጒሱ፣ ኣዝዩ ሓጎስ ተሰሚዕዎ፣ ነቲ ቴክኒሽያን ኣምፂኡ ኣመስጊንዎ ካብ ልቡ፣ ክንደይ እየ ክኸፍለካ ኢሉ ይሓቶ ማለት እዩ። እቲ ቴክኒሽያን ድማ ፅሕፍ ኣቢሉ 10,000 ዶላር ኢኻ ክትከፍለኒ ይብሎ። ዋእ፣ ሰንቢዱ ከዓ መን ኣከቢርዎ ማለት፣ ኖርማሊ ከምኡ ዓይነት ፅገናስ ናይ 2,000 እዩ ንበሎ። ስዑ እቲ ማናጀር ዋእ፣ ስምዓኒ እንዶ፣ ኣብ ውሽጢ 10 ደቂቕ ሒደት ጠዊቕካ እኮ ኢኻ፣ ጥውቕ ኣቢልካ እኮ ኢኻ ረኺብካያ፣ ዝኾነ ሰብ እኮ ክገብሮ ዝኽእል ዝነበረ እዩ። እዎ፣ እታ ጠዋቕካያስ ኩሉ ሰብ ክገብራ ዝኽእል እዩ፣ 10,000 ኣይበዝሐን ዶ ኢልዎ። እቲ ቴክኒሽያን ድማ ኣዝዩ ለባም ስለ ዝነበረ ትኽክል ኣለኻ ኢልዎ። ናይታ ጥውቕ ዘበልክዋ 100 ዶላር እያ ዋጋ ኢልዎ። ናይታ ዓይነይቲ ከም ትጥወቕ ዝፈለጥክዎ ግን 9,900 እዩ ዋጋኣ ኢሉ ክልተ ነናተን ቢል ሰዲዱሉ ይበሃል። እንታይ ማለት እዩ እዚ? እታ ምጥዋቕ ኩሉ ሰብ ክገብራ ይኽእል እዩ። ዝኾነ ቴክኒሻን ክገብራ ዝኽእል ዝነበረ፣ ወላ ካልእ ሰብ እውን ክገብራ ዝኽእል ዝነበረ ስራሕ እያ፣ ዕዮ እያ ኢልዎ። ዓይነይቲ ትጥውቕ ምፍላጥ ግን ብፍሉይ ናተይ ክእለት ስለ ዝኾነ፣ ስለዚ ንዓ ጠዊቑ ክዕርያ ዝኽእል ስለ ዝሰኣንካ ኢኻ ናባይ መጺኻ። ስለዚ ናይታ ዝጠወቕኳ ድማ 9,900 ናቱ እዩ እቲ ዋጋ ኢልዎ ይበሃል። እንታይ ማለት እዩ መልእኽቲ ናይዛ ትምህርቲ? ኣብዚ ግዜ እዚ ኣብ 21 ክፍለ ዘበን ኣብ 2010 ንደሓር ድማ ቴክኖሎጂ ኣዝዩ ኣብ ዝተዓጻጸፈሉ ዘሎ ብዙሕ ነገራት ኣብ ጉግል ኣብ ካልእ ብቐሊሉ ሓበሬታ ክትረክብ ትኽእል ኢኻ። ኤግዛክትሊ ሓበሬታ ንክትረክብ ግን ኩሉ ግዜ ኣሸጋሪ እዩ ዘሎ፣ ሕጂ እውን ካብ ቀደም ንላዕሊ። ምኽንያቱ ብዝሒ ሓበሬታ ማለት ኩሉ ግዜ ጽሩይ ሓበሬታ ንኽትረክብ ዝኸበደ እናኾነ ይኸይድ ማለት እዩ። ስለዚ ኩሉ ግዜ እቲ ሪል ቫልዩ ክውስኸልካ ዝኽእል ኤክስፐርቲስ ካብ መጠን ንላዕሊ ዝድለየሉን እንተተረኺቡ ድማ ዝበለጸ ዋጋ ከኽፍለካ ዝኽእል ምዃኑን ክንፈልጥ ይደሊ። ንምንታይ ኢለ እዚኣ ዘረባ ኣምጺኤዮ? ኣብ ዝኾነ ግዜ ንኣብነት ኣነ ገለ ካብቲ ኣነ ዝምህሮ ስቶክ ማርኬት ይኹን ኦንላይን ቢዝነስ ይኹን መብዛሕትኡ ሰብ እዚ ሓበሬታ እዚ ኣብ ዝኾነ ቦታ ክትረኽብዎ ትኽእሉ ኢኹም። ኩሉ ሰብሲ ብዛዕባ ስቶክ ማርኬት እኮ ካብ ዩቱብ ካብ ገለ ክርኢ ይኽእል እየ ይብል እዩ። ትኽክል፣ ጌጋ እውን የብልኩምን። ከምኡ እውን ኦንላይን ቢዝነስ ብዝኾነ መንገዲ እዩ ድምፂ ዝመፀኩም ይከኣል ምዃኑ ከምዚ ምዃኑ ከምዚ ምዃኑ ኤግዛክትሊ እቲ ንስኹም ትደልይዎ ክትገብሩ ግን ክኢልኩም ዳይከኣልኩምን እዩ ትሕቶ። ምኽንያቱ እቲ ሓበሬታ ዘሎ ልክዕ እቲ ንዓኻ ዘዕውተካ ንኽትረክብ እቲ ዝኸበደ እዩ። ዋላ ኣብቲ ዓውዲ እቲ እውን ክእለት ተለካ። እዚ ሕጂ ካብ ናተይ ተመክሮ እውን እየ ዝነግረኩም። ስለዚ ኩሉ ግዜ ነታ ወሳኒት ስጉምቲ ሰጊርካ ውሽጢ ኣቲኻ ንኽትጅምር ንዝሕግዘካ ኩሉ ግዜ ቫልዩን ክብርን ኣለዎ። ክብሪ ስለ ዘለዎ ድማ ግዜ ሂብካ ክትፈልጦን ተበግሶ ክትወስደሉን ይግባእ። ካልእ ምስኣ ትኸይድ ኣብነት ክበኩም። መኪና ምዝዋር ንውሰድ። መኪና ክትዝውር ከለኻ እንታይ ኢኻ ትገብር መጀመርያ? መጀመርያ ሓቀኛ ኣውቲስታ ንክትከውን ክትፈልጥ ከለኻ ከመይ ጌራ መኪና ትዝወር ይምህሩኻ። ኩሉ ዘድሊ ፍርስዮን ቤን ኣሎ፣ ማርሻ ቤን ኣሎ፣ ፍሬኖ ቤን ኣሎ፣ ኩሉ እቶም ዘድልዩ ነገራት፣ ስፖኪዮ ከመይ ጌርካ ክትቆጻጸሮ ኣለካ፣ ኩሉ ነገር። ከምኡ እውን ነዳዲ ከመይ ጌርካ ትቆጻጸር፣ ኣይዶን ኣብቲ ንሕና ንመሃረሉ ዓድና ኣብ ስዊትዘርላንድ ማለት እዩ። ነዳዲ ከመይ ጌርካ ትዕቅን፣ ዘይቲ እኹል ድዩ ኣሎ የለን፣ ማይ ኣብ ክንዲ እንታይ ዓይነት ማይ ኣለዋ፣ ኩሉ መሰረታዊ ፍልጠት ናይታ መኪና ክህልወካ ይደልዩ። ምኽንያቱ ኣውቲስታ ክትከውን እንተኾይንካ ሓፈሻዊ ናይታ መኪና ርድኢት ክህልወካ ስለ ዘለዎ። ድሕሪኡ ብቅዓት ናይ ኣዘዋውራኻ ድማ ይርእይዎ። ስለዚ ብቲዮሪ በቲ ኮንሰፕት ክርዳእካ፣ ድሕሪኡ ድማ ናይ ምዝዋር ክእለት ምስ ከኣልካ ፈተና ጌርካ ሓሊፍካ ላይሰንስ ዝወሃበካ፣ ድሕሪኡ እዚ ሰብ እዚ መኪና ክምራሕ ክእል ይብሉኻ። ልክዕ ህይወት ድማ ኩሉ ዓይነት ፊልድ እውን ከምኡ እዩ። መጀመርያ ይምህሩኻ፣ ይፍትኑኻ፣ ድሕሪኡ ናብቲ ቢዝነስ፣ ናብቲ ትምህርቲ፣ ናብቲ ዓውዲ ክእለት ከም ዘለካ ሰርቲፊኬት ይቡኻ። ልክዕ ኣነ ድማ ከምኡ እየ ዝኽተል። ንዝኾነ ነገር ናብ ስቶክ ማርኬት ኢንቨስት ክትገብር ተኾይንካ፣ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ እንታይ ሪስክ ኣለዎ፣ ኣበይ ዘሎ ብሉፅ ካምፓኒ፣ እንታይ ዓይነት ዋጋ ክትከፍል ኢኻ፣ ማለት ገንዘብካ ዝበልዕ ድዩ ዋላ ገንዘብካ ዝዕቢ እዩ፣ ሪስክ ናትካ ኸ ከመይ ጌርካ፣ እንታይ ዓይነት ሪስክ ኢኻ ትወስድ ዘለኻ፣ እንታይ ዓይነት ኢንቨስትመንት እዩ፣ ኣብ ክንደይ ግዜ ከመይ ጌርካ ክትቆጻጸሮ ትኽእል፣ ኩሉ እዚ ኣምሂረ ናብቲ ኢንቨስትመንት ኣቲኻ ክሳብ ትጅምር ይድግፍ። እዚ ሕጂ it's very important። ልክዕ ከም መኪና፣ መኪና ክትዝውር ከለኻ ናይ ግድን ኣይኮነን መካኒክ ክትከውን፣ ኩላ ውሽጣዊ ውሻጠያ መኪና ክትፈልጣ። ኣገደስቲ ነጥብታት ኣለዉ፣ ንዖም ፈሊጥካ መኪና ከም መካኒክ ወይ ካብ መካኒክ ንላዕሊ ክትዝውር ትኽእል ኢኻ። ስቶክ ማርኬት እውን ከምኡ ኣገዳሲ ፍልጠት ሒዝካ ናብቲ ዝለዓለ ክትከይድ ትኽእል። ኦንላይን ቢዝነስ ልክዕ ከምኡ። ኦንላይን ቢዝነስ ብኩሉ እዩ ዝመፀካ። እቲ ሓቀኛ ኦንላይን ቢዝነስ ንክትፈልጦን ንክትጅምሮን ግን ቀሊል ኣይኮነን። ብርግፅ ቀሊል ኣይኮነን። ነዊሕ ግዜን ተመክሮን ዘድሊ እዩ። ስለዚ ኣብዚ ናትና ትምህርቲ ንሕና ንቦ ኣብዚ ዌብሳይትና ኣቲኹም ክትርእዩ ትኽእሉ። ኩሉ ግዜ ኦንላይን ቢዝነስ እንታይ እዩ? ኦንላይን ቢዝነስ ክበሃል ከሎ ከዓ ኣብዚ ብዙሕ ግዜ ኣብዚ ዜና ዝስማዕ ዘሎ ሰብ እንተምፂኻ፣ ክልተ ሰብ ተምፂኻ፣ ሰለስተ ሰብ ተምፂኻ ደይኮነ፣ ሓቀኛ ኦንላይን ቢዝነስ ፕሮዳክት፣ ኣቕሓ ወይ ሰርቪስ ናብ ካልኦት ሰባት፣ ንካልኦት ሰባት ክሕግዝ፣ ፀገማቶም ክፈትሕ ዝኽእል ርኢኻ ክሸይጥ ከለኻ እዩ እቲ ሓቀኛ ኦንላይን ቢዝነስ። ስለዚ ኣብቲ ናትና ኣካደሚ ኩሉ እቲ ኦንላይን ቢዝነስ ዘድልየካ፣ ካበይ ዝመፅእ ንብረት፣ ዝኩሉ ኣብ ኣማዞን ትርእይዎ ካበይ እዮም ዘምፅዎ፣ ከመይ ጌርካ ፅቡቕ ንብረት ተለሊ፣ ኣበይ ኣሎ ዓሚል፣ ከመይ ጌርካ ምስ ዓሚል ኮሚኒኬት ትገብር፣ እንታይ ዓይነት ዓሚል እዩ ዘድልየካ፣ ቢዝነስ ክበሃል ከሎ እንታይ እንታይ እዩ፣ ኩሉ ነዚ ንምህረኩም። ድሕሪኡ በታ ንስኹም ዝደለኹማ መንገዲ ዌብሳይት ንሰርሓልኩም። ዌብሳይትኩም ሰሪሕና ኩሉ እቲ ዓሚል ባዕሉ ኣትዩ ንብረት ርእዩ ሸይጡ ክወፅእ ከም ዝኽእል ጌርና ወዲና ምስ ሶሻል ሚድያ ናትኩም ኮኔክት ጌርና ናብቲ ቢዝነስ ንእትወኩም። ድሕሪኡ ድማ ነቲ ዌብሳይትኩም ከመይ ጌርኩም ትቆፃፀርዎ፣ ከመይ ጌርኩም ኣቑሑት ትእትዉ፣ ከመይ ጌርኩም ዋጋ ተስተኻኽሉ፣ ከመይ ጌርኩም ኩሉ ነገር ካስተመር ዓሚል ተመፂኡኩም ከመይ ጌርኩም ትገልፅሉ ብምሉኡ ምሂርናን ኣሰልጢናን ናብቲ ቢዝነስ ንእትወኩም፣ ደገፍ እውን ንህበኩም ማለት እዩ። እዚ ፊልድ እዚ ምስ ተምሃርካዮ ናብ ስጉምቲ ስለ ትኣቱ ናብ ዝበለፀ ክትከይድ፣ ኣብዚ ግዜ እዚ ድማ እቲ ዝዓቢ ዘሎ ናይ ፅባሕ ንግሆ ዳይሬክሽን ናይ ዕቤት ምዃኑ፣ መኣዝን ናይ ዕቤትን ናይ ለውጥን ምዃኑ ፈሊጥካ እቲ ዝበለፀ መጀመርያ ክትመሃርን ክትፈልጥን ኣውቲስታ ናይቲ ቢዝነስ ናትካ ባዕልኻ ክትከውን፣ ድሕሪኡ ድማ ብመንጽር ናብ ዝለዓለ ደረጃ ትምህርትኻ፣ ስራሕካ፣ ህይወትካ ከይገደፍካ ጎኒ ጎኑ ክትሃንጾ ትኽእል ምዃኑ ኢና ነርኢ። ስለዚ ኩሉ ግዜ ኣብዚ ግዜ እዚ ኣብ ደሞዝካ ኣብ ሓደ ነገር ጥራይ ተመስሪትካ፣ ብኡ ጥራይ ተቐይድካ ክትከይድ ዘይኮነ፣ ሰሪሕካ ምስ መጻኻ ገንዘብካ ባዕሉ ኣብ ክሰርሓሉን ክዓብየሉን ዝኽእል፣ ኣክንዲ ባንኪ ዝድቅስ እሞ ንባንኪ ዘገልግል ንዓኻ ክዓብየልካ ዝኽእል መንገዲ ክትገብር ትኽእል። ኣብ ትርፊ ግዜኻ ድማ ንዓኻ ደስ ዝብለካ ንብረት፣ ኤሌክትሮኒክስ ትፈቱ እንተኾይንካ ብሉጽ ናይ ኤሌክትሮኒክስ ንሰብ ክሕግዝ ዝኽእል ንብረት፣ ክዳውንቲ ትፈቱ እንተኾይንካ፣ ምስ ፋሽን ትኸይድ እንተኾይንካ፣ ኩሉ ነገር ክትገብሮ ትደሊ ናብ ኦንላይን ጌርካ ናብ ሙሉእ ዓለም ዘሎ ካስተመር ብምዝርጋሕን ጸገማት ናይ ሰባት ብምፍታሕን ናብ ዝለዓለ ደረጃ ክንበጽሕ ንኽእል። መዓልታዊ እንተሰሪሕናሉ ድማ ብርግጽ ክንዓብየሉን ክንልወጠሉን ንኽእል ፊልድ እዩ። እቲ ናይ መወዳእታ ሕልሚ ድማ ከመይ ጌርና ምስ ኣሕዋትና ምስ ዝተፈላለየ ሰባት ኦርጋናይዝ ኮይንና ኣብ ኣፍሪቃ ዝኾነ ኢንቨስትመንት ንገብር፣ ቢዝነስ ንገብር፣ ንዑ እውን ዝሕግዝ ፕሮግራም ኣለኒ ማለት እዩ። እንታይ ንማለት እዩ እዚ ኩሉ ንብሎ ዘለና? ቅድሚ ዝኾነ ይኹን ምግባርካ መጀመርያ እኹል ኣፍልጦን ክእለትን ተመክሮን ከተጥሪ ኣለካ። ኣብ ሓቀኛ ቢዝነስ ክትዕወት ተኾይንካ ብዘይ ፍልጠት ብሃሰሰ ልባም ክኸውን ኣይክእልን እዩ። ስለዚ መንገዲ ርኢኻ ካብ ሕማቕን ጽቡቕን ናብቲ ትኽክል መንገዲ ኣመሚኻ ኣቲኻ ናብ ዝለዓለ ደረጃ ክትበጽሕ ክንሕግዝ ንኽእል ማለት እዩ። እዚ ክብል ከለኹ ኣነ ስለ ዝበልኩ ዘይኮነ፣ እቲ ኣነ ዝገብሮ ትምህርቲ ከመይ ምዃኑ ኣብዚ ዌብሳይትና ታሕቲ ከይድኩም ረኣይዎ። እንታይ ዓይነት ቅድሜኹም ዝተምሃሩ እንታይ እንታይ ገይሮም፣ ብኸመይ ይኸዱ ኣለዉ፣ እንታይ እንታይ ፊድባክ ኣለዎም፣ ንዑ ብምርኣይ ንስኻትኩም እውን ናብቲ ትደልይዎ ክትበጽሑ ትኽእሉ ማለት እዩ። ኣብ መወዳእታ ክብላ ዝደሊ ነቲ ቴክኒሻን ኣብ መጀመርያ ዝበልኩኹም ከይዱ ደልዩ ረኺብዎ፣ እቲ መናጀር ደዊሉ ከይዱ ፈቲሹ ዓዲሙ ኣምጺእዎ። ሕቶኸ ንዓኹም ከደልዩ ዝረኽበኩም ሰብ ኣሎ ዶ? ብምንታይ ከ ክረኽብኹም ትደልዩ? እዚኣ ኣገዳሲት ሕቶ እያ። ኣብዚ ሕጂ ኮይና ክንሪኦ ከለና ብፍላይ እቶም ትምህርትን ሞያን ዘለና ከመይ ጌርና ነቲ ጸጋታትና ናብ ማርኬት ፕሌስ ነምጽኦ፣ ከመይ ጌርና ዓሚል ደልዩ ከም ዝረኽበና፣ ንዓና ሽግሮም ክንፈትሓሎም ንኽእል ሰባት ክመጹናን ብኡ መንገዲ ጌርና ቢዝነስ ክንሃንጽ ከም ንኽእልን ክንሓስብ ክንክእል ኣለና። እንድሕር ሰባት ዘይደልዩና ኮይኖም ኣብ ዕዳጋ ኩሉ ግዜ ጠለብ የብልናን፣ ደሞዝና ወይ ኣታዊና ካብ ውሑድ እዩ ዝኸውን። ስለዚ ከመይ ጌርና ንነብስና ፍሉይ ክእለት ንምህራ፣ ከመይ ጌርና ስልጡን ዝኾነ ተደላይት ከም ትኸውን ንገብራ ጥራይ ዘይኮነ፣ ከመይ ጌርና ነቲ ዘለና ክእለት ናብ ዕዳጋ ነቕርቦ፣ ሰባት ብኸመይ ከም ዝገብሩልና፣ ከመይ ጌርና ዲጂታል ፕላትፎርም፣ ዌብሳይት ድዩ ዝኾነ ነገር ጌርና ብቐሊሉ ምስ ዓማዊል ኮሚኒኬት ክንገብር ንኽእል። ዋላ ሓደ ሰብ ኣብ ወርሒ፣ ዋላ ሓደ ሰብ ኣብ ክልተ ወርሒ እንተመጺእና እውን እዚ እቲ ዝበለጸ መንገዲ እዩ። ስለዚ ነቲ ክእለትካ ናብ ዕዳጋ ከተቕርቦ፣ ነቲ ክእለትኪ ናብ ዕዳጋ ከተቕርብዮ ምኽኣል ሓደ ዝበለጸ ጥበብ ናይዚ ግዜና እዩ። እዚ ናይ ሎሚ ቴክኖሎጂ ድማ ብኸምኡ መንገዲ እንተተጠቂምናሉ፣ ጎኒ ጎኒ ስራሕና ናትና ቢዝነስ በቲ ክእለትና እውን ክንጅምር እንድሕሪ ክኢልና፣ እዚ እቲ ዝበለጸ ጥበብን መንገድን እዩ ክኾነና። ምኽንያቱ ስራሕና ውሕስነት ክህልዋ ኣይክእልን እዩ። እታ ካምፓኒ ንዓና ቆጺራ ዘላ ጸገም ኣለዋ። ነዚ ጸገም እዚ ክሕግዛ ዝኽእል ኢላ እያ ቆጺራትካ ወይ ቆጺራትኪ ዘላ። ነታ ጸገም ካልእ መፍትሒ እንተረኺቦም ንዓኻ ሰዲዶም ክቕጽሉ ምዃኖም ርግጸኛታት እዮም ንሳቶም። ስለዚ ንስኻ ድማ ከምኡ ከምኣቶም ንስኻ ብኦም ጥራይ ተመርኳሲ ዘይኮነ ኣብ ህይወትካ ካልእ ፕላናት ናይ ህይወት ሒዝካ ክትከይድ ከለኻ፣ ሒዝኪ ክትከዲ ከለኺ ዝበለጸ ጥበብን ዝበለጸ መንገድን ይኾነካ። ጋራንቲ ውሕስነት ናይ ህይወትካ ድማ ትረክብ ማለት እዩ። ብሕጽር ዝበለ እዛ ናይ ሎሚ መልእኽቲ፣ ኩሉ ግዜ ኣብቲ ዘለናዮ ከይደቀስና ንቕድሚት ክንከይድ፣ ክንሓትት ከለና ብዛዕባ ነገራት ድማ ኤግዛክትሊ ንክእለት ዘለዎ፣ ባዕለይ ይፈልጦ እየ ክትብል ትኽእል ኢኻ፣ ግን ዝፈልጥ ካባኻ ክሕግዘካ ከሎ ድማ ብዝቐልጠፈ ልቦና ሒዝካ ናብቲ መንገዲ ክትዕወት ትኽእል እናበልኩ፣ እዛ ቪድዮ ነቶም ክትመሃሩን ክትልወጡን ትደልዩ፣ ናብዚ መንገድታት ክትከዱ ንትደልዩ ተወሳኺ ሓበሬታ ክትኮነኩም ትኽእል እያ ኢለ እየ። ዝያዳ ግን ኣብ ዌብሳይት ኣቲኹም፣ ሊንክ ኣለኩም ታሕቲ፣ ኣቲኹም ዝያዳ ባዕልኩም ክትሓቱን ክትመራመሩን ኩሉ ኣብኡ ዘሎ ርኢኹም ንዓኹም ዝጥዕመኩም ክትገብሩ፣ ተወሳኺ ሓገዝ ተደሊኹም ድማ ኣብኡ ኣለኩም ቤን ክትወከሱና ከም ዘለኩም ዝሕብር። ብጣዕሚ የመስግን ተገዲስኩም ግዜ ወሲድኩም ነዚ ትምህርቲ ብምርኣይኩም። ንኻልኦት ክጠቅም እዩ እንተኢልኩም ሼር ክትገብርዎ ትኽእሉ። ከም ወትሩ ድማ እቶም በዚ ጉዕዞ ዝሓለፍኩም ምናልባት ትርእይዋ እንተለኹም ነዛ ቪድዮ ናትኩም ፊድባክ ክትቡ ብትሕትና ይሓተኩም እናበልኩ ነዛ ሓጻር ቪድዮ ናተይ ኣብዚ ይዛዝም ኣለኹ። ኣብ ካልእ ክሳብ ንራኸብ ኣብ ሓጺር ግዜ ሰሰናዩ እናተመነኹ ደሓን ኩኑ እብለኩም። ቻው።